ድኽነት መሪጽካ ትኣትዎ ነገር ኣይኮነን። ኩሉ ሰብ ዝውለደሉ ስድራ ካብ ፈጣሪ ዝወሃቦ ውህብቶ እምበር ባዕሉ ደልዩ ኣይኮነን ዝውለድ። እቲ ሃብታም ዝኸውን ሰብ እውን ዕድሉ ኮይኑ ኣብ ምችው ገዛ ተወሊዱ መችዎ ይዓቢ እምበር ንሱ እውን መሪጹ ኣብኡ ይሕሸኒ ኢሉ ኣይኮነን ኣትይዎ። ብደንቢ እንድሕር ደኣ ንዕዘብ ኮይና ብዙሓት ሃፋትም ሰባት ኣብ ህይወቶም ቅሳነት ስኢኖም እንትንርኢ፣ ብዙሓት ኣብ ድኽነት ዘለዉ ኸኣ ብዘለዎም ክሕጎሱ ንዕዘብ ኢና። ኣነ እውን በቲ ሓደ ዕድለኛ እየ። ብኽልቲኡ ዕድለኛ እንተዝኸውን ደስ ምበለኒ ነይሩ። ግና ፈጣሪ ኩሉ ግዘ መሊኡ ኣይህበካን እንድዩ። ንዓይ እውን ካብ ገንዘብን ሃፍትን ንላዕሊ ፍቕሪ ዝዓሰሎ ስድራ እዩ ሂቡኒ። ወለደይ ካብቶም ህይወቶም ኣብ ብጣዕሚ ትሑት መነባብሮ ዝነብሩ ማሕበረሰብ እቶም ሓደ እዮም። ሓደ ጥራሕ ዘይኮኑስ እቶም ቀንዲ እዮም ብዝበሃል መልክዑ መነባብሮና ካብ ኢድ ናብ ኣፍ እዩ ነይሩ። ክልቲኦም ኣቦይን ኣደይን ሰሪሖም ዝኽፈልዎ ክፍሊት ካብ ንገዛ ኽራይን ንዕለታዊ ምግቢ ሓሊፉ ካሊእ ብዙሕ ትረብሖ ረብሓ ኣይነበረን። ወለደይ ካብ ዝነበሮም ድኽነት ንኽወፁ ብዙሕ እዮም ጽዒሮም። ግና ኸኣ እዛ ርግምቲ ዓለም እናሃለወት ቀልጢፎም ህይወቶም ከመሓይሹ ኣይከኣሉን። ብኽልቲኦም ወገን ኣጆኹም ኢሉ ዝሕግዞም ቤተሰብ ኣይነበሮምን። ከም ኣጋጣሚ ኮይኑ ናይ ክልቲኦም ቤተሰብ ብሓደ ንክኾኑ ፍቓደኛታት ኣይነበሩን። በብወገኖም ወለዶም ዘዳለውሎም መርዓ ገዲፎም እዮም ብሓደ ኮይኖም። ካብ ክልቲኦም ወገን ከኣ ብምፍልላይ ክልቲኦም ገዝኦምን ዓዶምን ገዲፎም ብምኻድ ሽማግለ ዘይብሉ ቃል ኪዳን ኣሲሮም ንህይወት ክሸፍኑ ላዕልን ታሕትን ይብሉ ነይሮም። ፍቕሪ እንትጅምሩ ዕድሚኦም ድፍእ ኣቢሎም እዮም ነይሮም። ክልቲኦም ከኣ ትምህርቲ ዝበሃል ነገር ስለ ዘይተምሃሩ ብቐሊሉ ስራሕ ክረኽቡ ኣይከኣሉን። ገዛ ኽራይ እውን ክባር ብምንባሩ ኣብ ሓደ እንዳ ስዋ ትሸይጥ ሰበይቲ ገዛ ተኻርዮም ምንባር ጀመሩ እሞ ኣቦይ ዘይሩ ዘይሩ ብዝረኽቦ ስራሕ ህይወቶም ይመርሑ። ፈጣሪ ክፍትነንካ ከሎ ብብዙሕ እንድዩ ህይወት ንኽልቲኦም ብጣዕሚ እዩ ፈቲንዎም፣ ኣመና ኸቢድዎም። እታ ዘካረየቶም ሰበይቲ ናይ ኣደይ ኣብ ገዛ ኮፍ ኢላ ምውዓል ተገንዚባ ምስኣ ንኽትሰርሕ ሕቶ ኣቕረበትላ። ኣደይ እውን ከኣ ካብ ኮፍ ኢልካ ምውዓል ኢላ ነቲ ስራሕ ተቐቢላ እንተወሓደ ነቲ ገዛ ኽራይ መኽፈሊ ገንዘብ ትሰርሕ። ብኸምዚ ዓይነት ህይወት ከኣ ብዙሕ ዓመት ዘለቑ። መቸም ኣብ ህይወት ኩሉ ግዘ ኣብ ዝነበርካዮ እንድሕር ደኣ ትነብር ኮይንካ ለውጢ ዝበሃል ነገር የለን እንድዩ። ወለደይ እውን ሰኣን ምምሃሮም ካብ ስራሕ ቦኺሮም ህይወቶም ለውጢ ዘይብሉ ኣብ ድኽነት ይነብሩ። ክልቲኦም ግና ምዉቕን ንኹሉ መቕንኢ ዝኾነ ፍቕሪ ስለ ዝነበሮም ሽሕ ግዘ ዋላ ይጸግሞም እናተኸኣኣሉ ብተስፋ ይነብሩ። ካብ ኩሉ ሰብ ተገሊሎም ህይወቶም እናመርሑ እንትጸንሑ ኣብ መንጎ ከይሓሰብዎ ኣነ ተጠነስኩ። ንዓይ ንኽወልዱ ሓሲቦም ኣይኮኑን። ኣጋጣሚ ኣደይ ትጥቀሞ ዝነበረት መድሓኒት ወዲኣ ጠጠው ምስ ኣበለት እዩ ነይሩ። ኣነ ምስ ተጠነስኩ ዝነበረ ጭንቀቶም ዕጽፊ ወሰኸ። ንኽልተ ሰባት ጥራሕ ዝሓስቡ ዝነበሩ ንሰለስተ ምሕሳብ ጀመሩ። እቲ ዝኸፍአ ነገር ድማ ሰለስተ ምዃኖም ዘይኮነስ ቆልዓ ብዙሕ ነገር የድልዮ ስለ ዝነበረ እዩ። በዚ ዝተለዓለ ካብ ዝበልዕዎ እናቐነሱ ክቑጥቡ ጀመሩ። ከብዶም እናቐጽዑ ብዙሕ እናደኸሙ ኸኣ ኣነ ናብዛ ዓለም ተወሲኸ ተወለድኩ። ኣነ ብምውላደይ ሕጉሳት ዋላ እኳ እንተነበሩ ግና ኸኣ ጎጆኦም ብምጉዳላ ተጨኒቖም ነይሮም። ምስ ተወለድኩ ኣቦይ ዝሰርሖ ስራሕ ኣጠናኺሩ ቀጸለ። ዝሰርሖ ስራሕ ናይ ጉልበት ብምንባሩ ምሸት ናብ ገዛ እንትምለስ ብጣዕሚ ደኺምዎ እዩ ዝምለስ። መዓልትን መዓልቲ እናተተኻኽኡ ኸኣ ኣነ ንእሽተን ዕድመ ወሲኸ ናብ ትምህርቲ ኣተኹ። ኣነ ንእሽተን ነገር ንኸይጎለኒ ኸኣ ብዝተኸኣሎም ይጽዕሩ። ኣብዚ ግዘ ኣጋጣሚ እታ ዘካረየትና ሰበይቲ ደቃ ኣብ ካሊእ ቦታ ጽቡቕ ገዛ ገዝኡላ እሞ እቲ ትሰርሖ ናይ እንዳ ስዋ ስራሕ ንኽትገድፎ ነገርዋ። እታ ሰበይቲ ነደይ ብጣዕሚ ትፈትዋ ስለ ዝነበረት እቲ ንብረታታ ንዓኣ ሂባ ንሳ ክትሰርሐሉ ሃበታ እሞ ገዛ ኽራይ ቀኒሳትላ ኸደት። ኣደይ ምስኣ ኮይና ኩሉ ሞያ ክኢላቶ ስለ ዝነበረት ነቲ ስራሕ ባዕላ ጀሚራ ክትሰርሕ ጀመረት። ትረኽቦ ገንዘብ ብውሕዱ መጠን ክውስኽ ጀመረ። ግና እንተወሰኸ ዋላ ንዓይ ምስ ሰበይ ማዕረ ክገብሩ ብዙሕ ነገር እንዳገበሩ ኣብ ዘይብሎም ኣሕንቂቖም ኣዕበዩኒ። ኣቦይ ምሸት ካብ ስራሕ መጺኡ ሰለስቴና ተኣኻኺብና ቡንና እንትንሰቲ ሰሓቕ ኣይፍለየናን። ጽቡቕ ዝኾነ መቕንኢ ፍቕሪ ነይሩና። ወለደይ ንዓይ ኣብ ቁም ነገር ከየብጽሑ ካሊእ ውላድ ክወልዱ ስለ ዘይደለዩ በይነይ ሓንቂቐ ይዓብየ። ወለደይ ኩሉ ግዘ ዝብሉኒ ሓንቲ ነገር ነይራ። ንሳ እውን ከኣ ትምህርተይ በግባቡ ንኽከታተል እዮም ዝመኽሩኒ። ኣነ እውን ከመይ ኢሎም ብመከራ የዕብዩኒ ከም ዘለዉ ይርድኣኒ ስለ ዝነበረ ንቓሎም ንኸኽብር ኢለ ንትምህርተይ ዝተፈለየ ትኹረት ሂበ ይመሃር። ትኹረት ዝሃብካዮ ነገር ከኣ ምስኽዖ ይተርፍን እንድዩ። ብትምህርተይ ብጣዕሚ ጎበዝ እንትኸውን ውጽኢተይ ከኣ ኣመና ልዑል እዩ። ኣነ ጎና ጎኒ ትምህርተይ ብጣዕሚ ምስ ሰባት ተጻዋቲት እየ። ኣብቲ ዝመሃረሉ ቤት ትምህርቲ እውን ዳርጋ ብምልኦም እዮም መሓዙተይ። ብዙሓት ከኣ ትምህርቲ ንኸርድኦም ኣሳይመንት እንተሃልይዎም ንኽሰርሐሎም እናበሉ እንትመጹ ብቕንዕና ሰሪሐ ኣረዲኤ ይሰዶም። ብጸባየይ እውን ምስግንቲ ብምዃነይ ኩሎም መምሃራነይ ብጣዕሚ እዮም ዝፈትዉኒ። ናይ ክልተ ሰለስተ ነጥቢ እንተጎዲሉኒ እንታይ ኾይንኪ ኢሎም እዮም ዝሓቱኒ። ኣነ እውን ብዘይኮነ ሓንቲ ነጥቢ እንተጉድል ደስ ኣይብለንን። ወለደይ ሰኣን ምምሃርና እዩ ስራሕ ዘይረኸብና እንትብሉኒ፣ ኣነ ተማሂርካ ስራሕ ከም ዝተሓዝ ብምእማን ጠንኪረ ቀትርን ለይትን ኣጽኒዐ ይመሃር። ድሕሪ ዓመታት 12 ክፍሊ ብጽቡቕ ውጽኢት ወዲአ ናብ ዩኒቨርሲቲ ኣተኹ። ብሓደ ወገኑ ናብ ዩኒቨርሲቲ ብምእታወይ ዝተሓጎስኩሉ ኣጋጣሚ ኣሎ። ንሱ እውን ከኣ እንተወሓደ ናይ ወለደይ ጭንቀት ከም ዝቐነስኩ ኮይኑ ተሰሚዑኒ። ጠንኪረ እናተምሃርኩ ኸኣ ኣብ ናይ መወዳእታ ዓመት ትምህርተይ በጻሕኩ። ናይ ዩኒቨርሲቲ ህይወት ከም ዝሓሰብክዎ ቀሊል ኣይነበረን። ካብ ብዙሕ ዓድታት ብዙሕ ዓይነት ሰብ እዩ ዝእከብ። ብሃይማኖት፣ ብባህሊ፣ ኮታስ ብኹሉ ነገር ዝተፈላለዩ ሰባት ዝእከብሉ ብምንባሩ ብዙሕ ሕማቕ ነገራት ትርኢ። መብዛሕትኡ ግዘ ኸኣ ብዙሓት ደቂ ኣንስትዮ ካብ ወለደን ተፈልየን ዝነብራሉ ብምዃኑ ብዙሓት ምንም ብዘይፈልጥኦን ብደቂ ተባዕትዮን እናተታለላ ናይ መጻኢ ህይወተን የበላሽዋ። ፈጣሪ ይመስገን፣ ኣነ ግና ዕላማይ ግዲ ነጺረ ከምዚ ዓይነት ኣጋጣምታት ኣይጋጠመንን። ብትምህርተይ ብጣዕሚ ንፍዕቲ እየ። ካብቲ ዩኒቨርሲቲ ዝለዓለ ነጥቢ ከምጽእ ተስፋ ዝግበረኒ ተምሃሪት ብምዃነይ ብዙሓት ሰባት ይፈልጡኒ እዮም። መልክዐይ ብዙሕ ኣይምክሐሉን። ንባዕለይ ምልክዕቲ እየ ኢለ ኣይኣምንን። ግና ኸኣ መልክዕ ከም ረኣይኡ ከም ዝበሃል ንኻሊእ ሰብ ምልክዕቲ ክኸውን ይኽእል። ግና ኸኣ ሓደ ሓደ ሰባት ናይ ብሓቂ ድየ ምልክዕቲ ኮይነ ዋላስ ትምህርቲ ንኸቕድሖም ደልዮም እንድዒ ብዘይርድኣኒ ምኽንያት ብዙሓት ፍቕራዊ ሕቶ የቕርቡለይ። ኣነ ግና ዕላማይ ትምህርተይ ብጽቡቕ ወዲአ ስራሕ ሒዘ ነቶም ተጸጊሞም ዘዕበዩኒ፣ ነቶም ንዓይ ንምንባር ላዕልን ታሕትን ዝበሉ ወለደይ ንምሕጋዝ እዩ ነይሩ። በዚ ኸኣ ኣብ መንጎ ንዘጋጥሙኒ ናይ ፍቕሪ ሕቶታት እናነጸግኩ ትምህርተይ ይቕጽል። ካብዚ ኩሉ ዝኸበደኒ ግና ሓደ ነገር ነይሩ። ንሱ እውን ከኣ እዚ ናይ ፍቕሪ ሕቶ ካብ ተምሃሮ ጥራሕ ዘይኮነስ ካብ ሓደ መምህር እውን እዩ ነይሩ። እዚ መምህር ናይ ሓደ ዓይነት መምህርና እዩ። ኣብ መንጎ ትምህርትና ግና ንዓይ ኣፍቀርኩኺ ክብለኒ ጀመረ። ኣነ ኸኣ ብግልጺ ገይረ ምንም ፍቕሪ ከም ዘይደሊ ይነግሮ። እዚ መምህር ግና ኣይደልን እንትብሎ ኣብ ክንዲ ዝርሕቀኒ ዝበለጸ እናቐረበኒ እሺ ንኽብሎ እሞ ደሓር ከም ዘፍቅሮ እናገለጸ ደጋጊሙ ከሽግረኒ ጀመረ። ኣይደልን ኢለ ምስ ኣቕበጽኩ ናብ ካሊእ ሓሳብ ከኣ ሰገረ። እቲ ናይ ፍቕራዊ ሕቶኡ ገዲፉ ሓንቲ ግዘ ምስኡ ንኽሓድር ሓተተኒ። ይሓይሽ እንተበልኩ እናገደደ ኸይዱ ብምርኣየይ ብፍጹም ኣይኸውንን በልክዎ። ናይ ፈተና እዋን ኣኺሉ ኩሎም መምሃራን ፈተና ፈተኑና እሞ ኣሪሞም ነቲ ፈተና ሃቡና። እዚ ዝኸውን ዘሎ ኣብ ናይ መወዳእታ ዓመት ተምሃሪት ኮይነ እዩ። ኩሎም መምሃራን ነቲ ውጽኢት እንትህቡና፣ እቲ መምህር ግና ንዓይ ከይሃበ ንኹሎም ተምሃሮ ሃቦም። ናተይ ውጽኢት ከም ዘይሃበኒ እንትሓቶ ኣብ ቅድሚ ተምሃሮ መጀመርታ ዝሃበኒ ኣሳይመንት ንኽሰርሕ ነጊሩኒ ወጸ። እቲ ኣሳይመንት ዝብሎ እቲ ምስኡ ምሕዳር እዩ ነይሩ። ኣነ ኸኣ ደድሕሪኡ ናብ ቢሮኡ ኸይደ። ውጽኢተይ ንኽህበኒ ዳርጋ ኣብ እግሩ ወዲቐ ለመንክዎ። ንሱ ግና ምንም ክሰምዐኒ ኣይከኣለን። ሕሉፍ ሓሊፍዎስ ኣብቲ ቢሮ ክብረይ ክጋሰሰኒ እንትሙክር ኣገሪሀ ጎየ ነቲ ቢሮ ኸፊተ እናበኸኹ ወጻኹ። ኣብ ሓደ ጽላል ኮፍ ኢለ እናበኸኹ ናይቲ ዩኒቨርሲቲ ዳይሬክተር ይሓልፍ ነይሩ። ይርእየኒ እሞ ናባይ መጸ። ፈተና ከመይ ኢሉ ሓተተኒ። ይበኪ ስለ ዝረኣየኒ ውጽኢተይ ዝተሓተ መሲልዎ። እንተ ኣነ ግና ኩሎም ዝሃቡኒ ፈተናታት ጽቡቕ ውጽኢት እየ ኣምጺኤ ነይረ። ነቲ ኣብ ኢደይ ሒዘዮ ዝነበርኩ ውጽኢት እናገንጸለ ምስ ረኣዮ፣ ነታ ዝጎደለት ዓይነት ኣብ ምንታይ ከም ዘላ ሓተተኒ። ሽዑ ንብዓተይ ብሓያል እናንጠብጠብኩ ምብካየይ ጀመርኩ። ብኹነታታይ ግራ ዝኣተዎ እቲ ዳይሬክተር ምስኡ ናብ ቢሮ ንኽኸይድ ገበረኒ እሞ፣ ንእሽተን ምስ ተረጋጋእኹ ኩሉ ነገር ነገርክዎ። በዚ ነገር እናሓዘነ ኩሉ ነገር ከም ዝስተኻኸል ቃል ኣተወለይ እሞ፣ ንእኡ መትሓዚ ዝኸውን ነገር ነጊሩ መሊሰ ናብኡ ንኽኸይድ ነገረኒ። ኣነ እውን መሊሰ ናብቲ መምህር ከድኩ እሞ ፈተናይ ንኽህበኒ ነገርክዎ። ንሱ ኸኣ ኣይህብን በለኒ። ሽዑ ንምንታይ ከም ዘይበኒ ብግልጺ ንኽነግረኒ ደጊመ ሓተትክዎ። ንሱ እውን ከም ዝደለኽዎ ብግልጺ መጀመርታ ምስኡ ንኽሓድር ከም ዝደሊ ነገረኒ። ኣነ ዝደለኽዎ ስለ ዝረኸብኩ ተመሊሰ ወጺኤ ከድኩ እሞ ናብቲ ዳይሬክተር ቢሮ ኸይደ ሞባይለይ ከፊተ ኩሉ ዝተዛረብናዮ ብሪከርድ ገይረ ኣስማዕኽዎ። ምስ ሰምዐ ምንም ግዘ ከይወሰደ ነቲ መምህር ኣጸውዖ እሞ ኣብ ቅድመይ ነቲ ድምጺ ኣስሚዑ ውጽኢተይ ተቐበሎ እሞ ካብ ስርሑ ኣባረሮ። ኣነ እውን ኩሉ ተደሚሩ ካብቲ ዩኒቨርሲቲ ብደቂ ኣንስትዮ ዝለዓለ ነጥቢ ኣምጺኤ ወዳእኹ። እቲ ዝኸበደ ነገር ግና ድሕሪ ምምራቐይ እዩ ነይሩ። ምስ ተመረቕኩ ቀልጢፈ ስራሕ ክረክብ ኣይከኣልኩን። ብዙሕ እንተደኸምኩ ዋላ ስራሕ ዝበሃል ነገር ግና ሽታም ኣይኮነን እሞ ዝገብሮ እንትጨንቀኒ ነደይ ንምሕጋዝ ምስ ኣደይ ኮይነ ምስራሕ ጀመርኩ። ምንም ህይወትና ከይተለወጠ ኸኣ ምምሃረይ ለውጢ ከም ዘይብሉ ኣነ እውን እንዳሓዘንኩ ምስ ኣደይ ግን ክሕግዛ ጀሚረ። ድሕሪ ግዘ ሓደ ኩሉ ግዘ ሱፍ እናተኸደነ ዝመጽእ ወዲ ነይሩ። ዝመጸላ ሰዓት ፍልጥቲ እያ። ኩሉ ግዘ መዓልቲ መዓልቲ ኸኣ ከየቋረጸ መዓልቲ ከይዘለለ ይመጽእ። በቲ ነገር ከኣ ደሓን ምቅርራብ ፈጢርና ግዘ እንትኸይድ ንሱ እናፍቀረኒ ኸደ። ሓደ መዓልቲ ስራሕ ከእትወኒ ፍቓደኛ እንተ ደኣ ኾይነ ሓተተኒ። ኣነ እውን ከም ዝደሊ እንትነግሮ በቲ ዝተመረቕኩሉ ሞያ ከም ዘቑጽረኒ ቃል ኣተወለይ። ዝኸፍለኒ ደሞዝ ምስ ሰማዕኹ ብሓደ ግዘ ወለደይ ካብ ዘለውዎ ከርፋሕ ህይወት ከላቕቖም ተራእየኒ። ደሓር ግና ንሱ ቅድመ ኩነት ኣቕረበለይ። እቲ ስራሕ ዝህበኒ ንእኡ ክምርዖ እንተኾይነ ጥራሕ ምዃኑ እንትገልጸለይ ቀልጢፈ ንምውሳን ጨነቐኒ። ብዙሕ እንተሓስበሉ ኸኣ ጥራሕ ወለደይ ይመችዎም እምበር ኣነ ኣብ ዝኾነ ንንበር ኢለ ብምሕሳብ ተሰማማዕኹ እሞ ንወለደይ ነገርክዎም። ወለደይ እውን ድሌተይ ንኸማልኡ ብሓሳበይ ተሰማምዑ እሞ ንሱ ናይ መዳለዊ ገንዘብ ሃቦም። መርዓ ተፈጺሙ። ኣነ እውን ስርሐይ ጀመርኩ። እናሰራሕኩ ዝረኽቦ ገንዘብ ኩሉ ከም ዘለዎ ንወለደይ እናሃብኩ ኸኣ ናይ ወለደይ መነባብሮ ክቕይር ጀመርኩ። ኣደይ እቲ ትሰርሖ ስራሕ ንኽትገድፎ ገይረ ኣብ ካሊእ ቦታ ገዛ ተኸረኹላ እሞ ጽቡቕ ክነብሩ እንትጅምሩ ሓጎሰይ ወሰን ኣይነበሮን። ኣብ መንጎ ኣነ ጠነስኩ እሞ ወዲ ቆልዓ ወለድኩ። ወለደይ እናሓገዝኩ ወደይ እናዕበኹ ኸኣ ምንባር ጀሚረ። ከምዚ ኢልና እንትንቅጽል ድሕሪ 5 ዓመት ሓንቲ ሰበይቲ ናብ ገዛና መጸት። መንነታ እንትሓታ ናይ በዓል ገዛይ ኣፍቃሪት ከም ዝኾነት ነጊራትኒ። ነገራት ከመይ ከመይ ይኾኑ ከም ዘለዉ ከይተረድኣኒ ስቕ ኢለ እንትሰምዓ ክልተ መናቱ ቆልዑ ከም ዝወለደላ ነጊራትኒ። በዓል ገዛይ ነዚ ነገር ይገብር እዩ ኢለ ሓሲበዮ ኣይፈልጥን። መጀመርታ ከባቢ ቅድሚ ዕድመይ ዝተፈጸመ ከይኸውን እንትሓታ፣ ብሓደ ካብ ዝኾኑ 3 ዓመት ከም ዝገበሩ እንትትነግረኒ፣ ምሳይ እናሃለወ ምስኣ እውን ይወጽእ ከም ዝነበረ ተረዳእኹ እሞ፣ እንታይ ክገብር ከም ዘለኒ ኣመና ተጨነቕኩ። ገዲፈዮ ከይከይድ፣ መሊሰ ናብቲ ከርፋሕ ህይወት ክምለስ ተረኣየኒ። ናተይስ ናተይ ነይሩ፣ ናይ ወለደይ ግና ከቢዱኒ። ምስኡ ከይቅጽል ከኣ ኣብ ልዕለይ ምስ ካሊእ ምዃኑ ኣሕመመኒ። ንምውሳኑ ከኣ ከቢዱኒ ኣሎ እሞ፣ እንታይ እንተገበርኩ ይሓይሽ? በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉለይ። ነዚ ዛንታ ላይክ፣ ሼር፣ ሳብስክራይብ ብምግባር ናብ ኩሉ ሰብ ንኽበጽሕ ግበርዎ። ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና፣ በዚ ክንፍለየኩም ሰሰናዩ።